راديو إيرنا عزوز سلامتنا تقبلوا أبستفلالي كرنات عالم كوينكم نمدبات راديو إيرنا التكتاتلو سخبركم سمعتنا نايلو مصوني 10 مسكرم كلتشحن إسران كلتن إلى توزين عنه فلما أرستاتو ኤርትራዊት ኦሎምፒካዊት ኣትሌት ራሄል ዳንኤል ኣብ ከተማ ካሊ ኮሎምቢያ ኣብ ዝተሰላሰለ ውድድር ጉያ 100,000 ሜትር ቀዳሚት ተዓዊታ ኣብ ኢትዮጵያ ካብ ወፃእ ዝመፁ ግያሾ ከመዝገቡ ሒዞም ከኣትዉ ዝፍቀድ ገንዘብ ናብ $10,000 ከቢሉ ኣሜሪካ ናብ ጅቡቲ ሶማልን ኬንያን ዝዋፈሩ 11,000 ወተሃደራት ክትልኽያ راديو إيرنا ዕለታዊ ዜና ኣብ መሳልል ደረጃ ኣትሌታት ውድድር ጉያ ምሩር ዓለም ኣብ ቀዳማይ ተርታ ተሰሪዓ ትርከብ ኤርትራዊት ኦሎምፒካዊት ኣትሌት ራሄል ዳንኤል ትማል ሰንበት 11 መስከረም ኣብ ከተማ ካሊ ኮሎምቢያ ኣብ ዝተሰላሰለ ውድድር ጉያ 100,000 ሜትር ላ ካሬራ ደል ፓሲፊኮ ቀዳሚት ብምውፃእ ቱርኑዕ ዓወት ኣመዝጊባ ጓል 20 ዓመት ራሄል ነዚ ናይ ትማሊ ውድድር ብ32 ደቂቕን 23 ካልኢታትን እያ ዓሚማቶ ንራሄል ብ30 ካልኢታት ስዒባ ኬንያዊት ኣትሌት ሞኒካ ኒጊገ ካልኣይ ደረጃ ክትሕዝን ከላ ካልእ ኬንያዊት ቬሮኒካ ኒያርዋን ድማ ብተወሳኺ 8 ካልኢታት ድሒራ ሳልሳይ ተርታ ተሰሪዓ ራሄል ኣብ ዝሓለፈ ወርሒ ሰነ ኣብ ሄንገሎ ኔዘርላንድስ ኣብ ዝተቃንዐ ውድድር ጉያ 100,000 ሜትር ብኣትሌት ወይኒ ቀላቲ ተታሒዙ ዝነበረ ክብረ ወሰን ኤርትራ ብ11 ካልኢታት ብምምሕያሽ ብ30 ደቂቕ 59 ሃገራዊ ክብረ ወሰን ከም ዝጨበጠት ይዝከር ጸኒሓውን ነዚ ክብረ ወሰን ዚ ድሕሪ ሓደ ወርሒ ኣብ ኦሬጎን ኣብ ዝገበረቶ ውድድር ዳግማይ ብ47 ካልኢታት ኣመሓይሻቶ መንግስቲ ኢትዮጵያ ካብ ወፃእ ዝኣትዉ ገያሾ ኣብ ማዕርፎ ነፈርቲ ቦሌ ከመዝገቡ ሒዞም ከኣትዉ ዝኽእሉ ገንዘብ $10,000 ምዃኑ ኣፍሊጡ ሃገራዊ ባንኪ ኢትዮጵያ ዝሓለፈ ሰሙን ብዘውፅኦ ሓድሽ ኣዋጅ መሰረት ኣቐዲሙ ካብ ወፃእ ዝኣትዉ ገያሾ ክሕዝዎ ዝፍቀድ ብዝሒ ገንዘብ ካብ 3 ክሳብ 4,000 ጥራይ ነይሩ ኣብ ኢትዮጵያ ቋሚ መንበር ዘለዎ ዝኾነ ሰብ ካብ ወፃእ ገያሾ ኣብ ዝምለሰሉ ብዝሒ ሒዝዎ ከኣቱ ዝፍቀድ ገንዘብ $4,000 እዩ ኣብ ርእሲ እዚ ካብ ኢትዮጵያ ዝወፅእ ይኹን ናብ ኢትዮጵያ ዝኣቱ ዝኾነ ሰብ ክሕዞ ዘለዎ ብዝሒ ብር ኣብ 3,000 ጥራይ ተደሪቱሎ እዚ ግና ካብ ናብን ጅቡቲ ዝመላለሱ ሰባት ኣይምልከትን እዩ ዝበዝሐ ናይ ወደብ ኣገልግሎታቱ ኣብ ጅቡቲ ተሓፂሩ ዘሎ መንግስቲ ኢትዮጵያ ካብዛ ጎረቤት ሃገር ንዝመላለሱ ሰባት ክሳብ 10,000 ብር ሒዞም ክንቀሳቐሱ ከም ዝኽእሉ ገሊጹሎ ገያሾ ብዝሒ ናብ ኢትዮጵያ ሒዞም ከኣትዉ ዝኽእሉ ገንዘብ ናብ $10,000 ክብድኣ ይበል እምበር ኣብ ውሽጢ ኢትዮጵያ ከም ዶላርን ዩሮን ዝኣመሰለ ናይ ወፃኢ ባጤራ ከም ህያብ ይኹን ካልእ ናይ መተዓዳደጊ መንገዲ ክጥቀም ዝተረኽበ ሰብ ብሕጊ ከም ዝቕፃዕ እቲ ባንክ ኣጠንቂቑ ኣሜሪካ ናብ ጅቡቲ ሶማልን ኬንያን ዝዋፈር 11,000 ሰራዊት ክትልእኽያ እቶም ንኣስታት 2 ወርሕ ኣብ ቴክሳስ ፎርት ብሊስ ኣብ ጽዑቕ ተዓሊም ዝጸንሑ ኣባላት ኒውዮርክ ሪፐብሊካን ጋርዲ ዝኾኑ ወተሃደራት ኣቐዲሙ ኣብ ቀርኒ ኣፍሪቃ ንዝርከብ ገለ ክፋል ሰራዊት ኣሜሪካን ምትካ ኣብዚ ሰሙን ናብ ጅቡቲ ከኣትዉ ትፅቢት ኣሎ እቶም ወተሃደራት ኣብ 6 መስከረም ኣብ ዝተገብረሎም ናይ መመረቕታን መፋነውን ስነ ስርዓት ንኩሉ እንትታት ድልዋት ኮይኖም ይብገሱ ምህላዎም ምክትል ኣዛዚ ኒውዮርክ ሪፐብሊካን ጋርድ ሜጀር ጀነራል ሚሸል ናታሊ ገሊጹ መብዛሕትኦም ኣብቲ ኣብ ጅቡቲ ዝርከብ ናይ ኣሜሪካ ቋሚ ማዓስከር ሎሞኔ ክምደቡ ከለዉ ገለ ክፋሎም ድማ ናብ ሶማልን ኬንያን ንፍሉይ ተልእኾ ከኣትዉ ምዃኖም እቲ ጀነራል ኣረጋጊጹ ብዘይካዚ ኣብ ዞባ ቀርኒ ኣፍሪቃ ን10 ወርሕ ዝጸንሕ ናይ ኣጋርን ከቢድ ብረትን ኣሃዱታት ዝጠቓለለ ሰራዊት 132 ተወሰኽቲ ወተሃደራት ኣሜሪካውን ብ10 መስከረም ናብቲ ዞባ ተላኢኾም ከም ዘለዉ ወተሃደራውያን ምንጭታት ዜና ሓቢሮም ኣሜሪካ ኣብ ጅቡቲ 14,500 ብዝሒ ወተሃደራት ዘለዎ ማዓስከር ክልዋን ከሎ በብእዋኑ ናብ ካልኦት ሃገራት ዞባ ንፍሉይ ተልእኾታት ዝንቀሳቐስ ሰራዊት እውን ከተዋፈር ጸኒሓያ ኣብ ሶማል ዝነበረን ምምሕዳር ትራምፕ ዝሰሓቦን 600 ብዝሒ ወተሃደራት ዘለዎ ሰራዊት ኣሜሪካውን ዳግም ይምለስ ምህላው ይፍለጥ ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إيرنا